ሰላም ቅዱሳን፣ ከመይ ቀኒኹም? ኣምላኽ ዝተመስገነ ይኹን። ብኩሉ ሰላም ክትህልዉ ተስፋ ገብር። እምበኣር ካብቲ ዝሓለፈ ትምህርትና ቀጺልና ድማ ሎማዓንቲ ብዛዕባ ንቓል እግዚኣብሔር ብቕንዕና ምምቃል ዝብል ኣርእስቲ ኢና ንምሃር ዘለና። ኣብ ንኡስ ኣርእስቲ ድማ ኣብ መንጎ ኣህዛብ ኣይሁድ ማሕበር ኣምላኽ ዘሎ ፍልልያት ዝሓለፈ ንእሽተይ ተንኪፍናዮ ነርና። ሕጂ ድማ ካብኡ ቀጺልና ኢና ክንምሃር። እግዚኣብሔር ዝተመስገነ ይኹን። እምበኣር ኣብ ዝሓለፈ ትምህርትና ከም ዝረኣናዮ፣ ኣህዛብ ምንም ብዘይመሰል ምዃኖም፣ ከምኡ እውን ማሕበር ኣምላኽ ዝበሃል መበቆሉን መበገሲኡን፣ ኣይሁዳውያን መበቆሎምን መበገሲኦምን፣ ተስፋኦምን ሕጋጋቶምን ብኩሉ ዝተፈላለዩ ምዃኖም ንእሽተይ ሓሳባት ርኢና ነርና። ሎማዓንቲ ከዓ ኣብዚ ምድሪ ሰለስተ ጉጅለታት እዮም ዘለዉ። ንሳቶም ድማ ኣይሁድ፣ ኣህዛብ ወይ ድማ ማሕበር ኣምላኽ ተባሂሎም ኣብ ሰለስተ እዮም ዝምቀሉ። ሰለስቲኦም በበይኖም ምዃኖም፣ ብመሰል እውን በበይኒ ዝኾነ መሰል ከም ዘለዎም መጽሓፍ ቅዱስ ይነግረና እዩ። እምበኣር በዚኣ ክጅምር ደስ ይብለኒ። መሰል ናይ ነፍሲ ወከፎም በበይኒ እዩ። መሰል ክንብል ከለና፣ ብትግርኛ ጽቡቅ ገይሩ ይረኣየና፣ ይርዳኣና እዩ። ምኽንያቱ፣ መሰል ዘይነበረና እዋናት ስለ ዝነበረ ማለት እዩ። እምበኣር ናይ ኣይሁድ መሰል ንርኣዮ፣ ከምኡ እውን ናይ ማሕበር ኣምላኽ መሰል፣ ከምኡ ኸዓ ናይ ኣህዛብ መሰል በበይኒ ምዃኑ ኣብ መጽሓፍ ቅዱስና ጥልቕ ኢልና ንርኣዮ። እግዚኣብሔር ዝተመስገነ ይኹን። ኣብቲ ኣይሁድ ወይ ድማ እግዚኣብሔር፣ ጎይታና የሱስ ክርስቶስ ቅድሚ ምምጽኡ ዝነበረ እዚ ዝብል ቃል እዩ ተዋሂቦም ነይሩ። ካብ ሮሜ ጀሚርና ክንሪኦ ኢና። ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕጋግን፣ ምግልጋል ኣምላኽን ተስፋን ናታቶም እዩ። እዚ መሰል ነይርዎ። ደቂ እስራኤል እዮም እሞ ውልድነት ናቶም እዩ፣ ክብሪ ናቶም እዩ፣ ኪዳን ናቶም እዩ፣ ምሕጋግ ሕጋጋት ናቶም፣ ምግልጋል ኣምላኽ ተስፋን ናታቶም እዩ። ንህዝቢ ኣይሁድ ወይ ድማ ንደቂ እስራኤል ዝተዋህበ እዩ። ኣቦታት ናታቶም እዮም። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን ይብል። እግዚኣብሔር ዝተመስገነ ይኹን። ንሳቶም መጀመርታ እዮም። መሰሎም ድማ መሰል ውልድነት፣ ሕጋጋት ናቶም፣ ኣቦታት ናቶም ምዃኑ መጽሓፍ ቅዱስ ብትኽክል ይገልጸልና ኣሎ። እግዚኣብሔር ዝተመስገነ ይኹን። ንስኻ፣ ኣብ ዮሃንስ 4:22 ተዳሪእናዮ ኣብ ሓድሽ ኪዳን፣ ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ እንፈልጦ ኢና እንሰግድ ኢሉ ጎይታ የሱስ ክርስቶስ ተዛሪብዋ ነታ ሳምራዊት ሰበይቲ። ምድሓን ካብ ኣይሁድ እዩ፣ እንፈልጦ ድማ ኢና ኸዓ ንሰግድ ይብል። ኣብ ሮሜ ምዕራፍ 3 ካብ 1 ክሳዕ 3፣ እምበኣርሲ ኣይሁዳዊ ደኣ እንታይ እዩ ረብሕኡ? ጥቕሚ ግዝረት ከ እንታይ እዩ? ብኹሉ ወገን ብዙሕ እዩ። ቅድሚ ኩሉ ቃል ኣምላኽ ንኣታቶም ሕድሪ ተዋሂብዎም እዩ። ቅድሚ ኩሉ ቃል ኣምላኽ ንመን ሕድሪ ተዋሂቡ? ንኣይሁድ። ኣይሁድ ንዝፈልጥዎ እዮም ዝሰግዱ። ምድሓን ካብ ኣይሁድ እዩ። ተስፋ ካብ ኣይሁድ እዩ። ምሕጋግ ሕጋታት ናይ ኣይሁድ እዩ። ኣቦታት ናይ ኣይሁድ እዩ። ኮታስ ኣብ መጽሓፍ ቅዱስና መሰል ናይ ኣይሁድ ክንሪኦ ከለና ብርክት ዝበለ መሰል እዩ ኣብ ብሉይ ኪዳን ነይርዎም። እግዚኣብሔር ዝተመስገነ ይኹን። እዚኦም ህዝቢ እዚኦም ተስፋ ናታቶም እዩ፣ ኣቦታት ናታቶም እዮም። ክርስቶስ እውን እንተኾነ ብስጋ ካባታቶም ናታቶም እዩ። እምበኣር ንዕኦም ዝኾነ ሕጋጋት፣ ንዕኦም ዝኾነ ኪዳን እኳ እንተሃለወ፣ እዚ መሰል እዚ ግን ነይርዎም። ደቂ እስራኤል እዮም፣ ውልድነት ነይርዎም፣ ክብሪ ናቶም እዩ፣ ኪዳን ናታቶም፣ መሰል ነይርዎም። ብስጋ እውን ክርስቶስ ናታቶም እዩ። ንዝፈልጥዎ እዮም ዝሰግዱ። ምድሓን ካብ ኣይሁድ እዩ። እግዚኣብሔር ዝተመስገነ ይኹን። እምበኣር እዚ ዓይነት መሰል እዩ ነይርዎም ዘለዎም። ብዛዕባ ማሕበር ክንርኢ ከለና ግን ኣብ ኤፌሶን 1:22፣ 23 ብዛዕባ ማሕበር ክንርኢ ከለና ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ ይብል። ካብ ክርስቶስ እዩ ዝጅምር። ፍልይ ኣቢሉ እዩ ዝኸይድ ዘሎ። ሕጂ እዚ ኩሉ ናይ ኣይሁድ፣ ምስ ኣይሁድ ዝነበረ ኪዳን፣ ምስ ኣይሁድ ዝነበረ እዚ መሰል ናይ ኣይሁድ ከም ዘለዎ ክነሱ፣ ነገር ግን ልክዕ ክርስቶስ ምስ መጸ ግን እቲ መሰል ናበይ ከመይ ከም ዝኾነ መጽሓፍ ቅዱስና ክገልጽ ከሎ፣ ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ ይብል። ኣብ ልዕሊ ኩሉ ርእሲ ምእንቲ ክኸውን ድማ እታ ማሕበር ወፈዮ። ብዛዕባ የሱስ እዩ ዝዛረብ ዘሎ። ንሳ ኸዓ ስግኡ ናይቲ ኩሉ ኣብ ኩሉ ዝመልኽ ምልኣቱ እያ ይብል። እታ ማሕበር ካብ መሰል ሓሊፋስ ስግኡ እያ ትኸውን። እግዚኣብሔር ዝተመስገነ ይኹን። ንክርስቶስ ስግኡን ኣካላቱን ክርስቶስን ማሕበርን ክትፈልዮም ኣይትኽእልን ኢኻ። ብክርስቶስ ኢና እምበኣር ንሕና ምስ ኣምላኽ ውልድነትን ተስፋን ክብርን ኩሉ ንወርስ ዘለና። ቅድሚ ክርስቶስ ምምፅኡ ግን ብምሉኡ ንኣይሁድ ዝምልከት ናይ ኣይሁድ እዩ ነይሩ። ልክዕ ክርስቶስ ምስ መፀ ግን ንሕና ስግኡ ኩሉ ከዓ ነታ ማሕበር ዝተወፈየ ኮይኑ ክርስቶስ መፂልና። ኣብ ኤፌሶን 5:29 ክሳዕ 30፣ ሰብ ንስግኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን፣ ኣካላት ስግኡ ስለ ዝኾንና ይብል። ሕጂ ንሕና ብደገ ኮይኑ ዝከናኸነና፣ ብደገ ርሕቕ ኢሉ ተስፋ ዝህበና፣ ሕጊ ዝህበና፣ ብኡ ክንመሓደር ተዘይተመሓዲርና ዝቕጻዕ፣ ከምኡ ዓይነት ኣይኮነን። ኣካላት ስግኡ ስለ ዝኾንና ክርስቶስ ከምኡ ንማሕበሩ ይከናኸና ኣሎ እዩ ዝብል። ንሕና ምስኡ ኣብኡ ኣቲና እንነብር ኣካላት ስግኡ ኢና። ፓርት ኦፍ ሂም ኢና ደኣ እምበር ርሕቕ ኢልና ኣይኮናን ንዕኡ እነገልግሎ ወይ ብስሙ እንጽዋዕ ሰባት ኣይኮናን። ንሕና ኣብኡ ኢና ዘለና። ማሕበር ኣምላኽ ኣካል ክርስቶስ እያ። ክርስቶስ ዝርእሳ ንሳ ኸዓ ኣካሉ እያ ትኸውን ዘላ። ፍልልያት ናይ መሰል ንርኣዮ። ኣብ ቀዳማይ ጴጥሮስ 2:9፣ ንስኻትኩም ግዳ ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም ይብል። እግዚኣብሔር ዝተመስገነ ይኹን። እዚ ሕጂ ብዘይ ዝኾነ ይኹን ቅድመ ኩነት ዝተዋህበና መሰል እዩ። ንኣይሁዳውያን እዚ መሰል እዚ ቅድም ተዋሂቦም ነይሩ። እንተተኣዘዝኩም፣ ቃላተይ ድማ እንተሓሊኹም፣ ብሕጋጋተይ ድማ እንተፈጺምኩም፣ ጥሪተይ ክትኮኑ ኢኹም፣ ህዝበይ ክትኮኑ ኢኹም ዝብል ተስፋ ተዋሂቦም ነይሩ እዩ። ንማሕበር ግን ከምኡ ዓይነት ተስፋ ኣይኮነን ተዋሂብዋ ዘሎ። በቲ ብክርስቶስ የሱስ ዝተገብረ መስዋእቲ ተበጃውነት ንሕና ካብ ጸልማት ናብ ብርሃን ዝሰገረት ማሕበር እያ ዘላትና። እታ ማሕበር ካብ ጸልማት ናብ ብርሃን ዝሰገረት እያ። ሕሪት እያ። ሕሪት ወለዶ እያ። ናይ መንግስቲ ክህነት እያ። ጥሪት ኣምላኽ ዝኾነት ማሕበር እያ ዘላ። እግዚኣብሔር ዝተመስገነ ይኹን። ስለዚ ይፈላለያ እየን። ብመሰል እውን ፍልልያት ኣለና። ብዛዕባ ኣህዛብ ክንዛረብ ከለና ኸዓ፣ ስለዚ ኸዓ ኣቱም ኣህዛብ ብስጋ ካብቲ ኢድ ኣብ ስጋ እትግበራ ግዝረት እትበሃል ቀደም ዘይግዝረት ከም ዝነበርኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ እውን ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ ይብል። ኣህዛብ እምበኣር ካብ ማሕበር ወጻኢ፣ ካብ ኣይሁድነት ወጻኢ፣ ብዘይ ተስፋ፣ ብዘይ ኪዳን፣ ኣጋይሽ፣ ምንም ዘይምልከቶም፣ መሰል ዝበሃል ዘይብሎም እዮም። ንኣይሁድ መሰል ኣለዎም፣ ንማሕበር ከኣ መሰል ኣለዋ። መሰል ናይ ኣይሁድን ናይታ ማሕበርን ይፈላለ እዩ። ኣህዛብ ግን ብዘይ መሰል እዮም ነይሮም፣ ብዘይ ተስፋ እዮም ነይሮም፣ ብዘይ ኪዳን እዮም ነይሮም። ዘይግዝረት ተባሂሎም ድማ እዮም ዝጽውዑ ነይሮም። ስጋዕ ሕጂ እውን ዝጽውዑ ማለት እዩ። ኤፌሶን 4:17፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ይብል፣ ከይትመላለሱ እዚ እብል ኣለኹ፣ ብጎይታ እምስክር ኣለኹ እዩ። እዚ ማለት ኣህዛብ ኩሉ ሻዕ ብከንቱ ሓሳባቶም፣ ከንቱ ዝኾነ ሓሳባት እዩ ዘለዎም። ናይ ኣምላኽ ዝበሃል ኪዳን፣ ምስ ኣምላኽ ዘለዎም ሕጋጋት ኣምላኽ፣ ሓሳባት ኣምላኽ ወላ ሓንቲ የብሎምን። ስለዚ እቶም ኣረማውያን ዝኾኑ ኣህዛብ ከንቱ ዝኾነ ሓሳባት እዩ ዘለዎም። ኣምልኾኦም ከንቱ፣ መሰል ደይብሎም፣ ኣብ ቅድሚ እግዚኣብሔር ከዓ ብምንም ነገር ክልለዩ ዘይክእሉ እዮም። ማሕበር ግን ኣካላት ስግኡ እያ። የሱስ ድማ እንጌራ ውሉድ ኣልዒልካ ንኽላባት ኣይወሃብን ኢሉ ኣብ ማርቆስ 7:27፣ ምኽንያቱ ካብ ዓሌት ኣህዛብ ስለ ዝነበረት እታ ከነኣናዊት ሰበይቲ። ስለዚ ከም ኣኽላባት ዝቑጸሩ ምንም መሰል ዝበሃል ዘይብሎም፣ መሰል ውልድነት ንኣይሁድ ነይርዎም እዩ። ንኣይሁድ ምልከት መሰላት ኣሎ እዩ። ንኣይሁድ ብምሉእ ኣካላቱ እያ። ናይ ክርስቶስ ዘበለ ኩሉ ናታ፣ ናይ ኣምላኽ ዘበለ ኩሉ ናታ እዩ። እግዚኣብሔር ዝተመስገነት ፍሉይ ዝኾነ መሰል እዩ ዘለዋ። እምበኣር መሰል እታ ማሕበርን መሰል ኣህዛብን መሰል ኣይሁድን በበይኑ እዩ። ብመበቆል ይፈላለዩ እዮም፣ ብፃውዒት ይፈላለዩ እዮም፣ ብተስፋ፣ ብኣምልኾ፣ ባህርያዊ መትከላት ማዕልቦኦም ብምልኡ ዝተፈላለየ። ኣነጻጺርና ክንሪኦ ድማ መጽሓፍ ቅዱስ ክምህረና ከሎ ከምዚ ይብል፣ ብፃውዒት ኣዝዮም ዝተፈላለዩ እዮም። እስራኤላውያን ዝፀውዖም ፃውዒትን ነታ ማሕበር ዝፅዋዓ ፃውዒትን ኣዝዩ ዝተፈላለየ እዩ። That's why ድማ ኢኽና ኸዓ እቲ ንእስራኤል ዝተዋህበ ፃውዒት፣ እቲ ንእስራኤል ዝተዋህበ ቃል ተስፋ፣ እቲ ንእስራኤል ዝተዋህበ ሕጊ ንእስራኤላውያን ጥራይ ምዃኑ ፈሊጥና እቲ ንዓና ዝኸውን ጥራይ ክንወስድ ዘለና። ኣብ መጽሓፍ ቅዱስና፣ ኣብ ብሉይ ኪዳን ብዝያዳ ክንሪኦ ከለና ካብኡ ክንመሃረሉ ዘለና ጉዳይ ደኣ እዩ እምበር ምሳና ምንም ሪሌትድ ክኸውን ዘይክእል ተስፋታት ኣሎ እዩ። Let's see it። ኣብ ዘፍጥረት 12:1 እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ፣ ምድሪ ኢልዎ። ናብ ወላ ሓደ ይበሎም፣ ናብ ሓደ ምድሪ ክወርሶ ዘለዎ ምድሪ፣ ክውንኖ ዘለዎ ምድሪ፣ ምድራዊ ነገር እዩ፣ ኣቢልካ ውፃእ ኢሉ። እዚ ትእዛዝ እዚ እምበኣር ንዓይ ክኸውን ኣይክእልን፣ ንማሕበር ክኸውን ኣይክእልን። ንኣብርሃም ዝተዋህበ ተስፋ እዩ፣ ንኣብርሃም ዝተዋህበ ትእዛዝ እዩ። እግዚኣብሔር ኣምላኽ ናብታ ጽብቕቲ ምድሪ ክእትወካ እዩ። ናብታ ጽብቕቲ ምድሪ፣ እዚ እቲ ተስፍኦም፣ እዚ እቲ ጻውዒቶም፣ ጻውዒቶም ናብ ሓደ ምድሪ እዩ። ናብታ ጽብቕቲ ምድሪ ክእትወካ እዩ እሞ ወሓይዝ ማያት ኣብ ስንጭሮታትን ኣብ ኣኽራን ዝፍልፍሉ ዓይኒ ማያትን ዔላታትን ዘለዋ ምድሪ፣ ስርናይን ስገምን ወይንን በለስን ሮማን ምድሪ ናይ ዘይቲ ኣውሊዕ መዓርን እንጌራን ድኽነት ዘይትበልዓላ ገለ እኳ ዘይጎድለካ ምድሪ፣ ኣእማና ሓፂን ካብ ኣኽራን ድማ ኣስራዚ ትኹዕተላ ምድሪ ክትበልዕን ክትጸግብን ኢኻ። እግዚኣብሔር ኣምላኽካ ኸዓ እታ ጽብቕቲ ምድሪ ስለ ዝሃበካ ከተመስግኖ ኢኻ ይብል ኣብ ዘዳግም 8 ካብ 7 ክሳብ 10። ጽቡቕ ገይሩ እዩ ገሊጽዋ ዘሎ እታ ምድሪ። እንተ ኳዕተ ሓፂን ኣስራዚ ዘለዋ፣ ወሓይዝ ማይ ዘለዋ፣ ለምለም ዘለዋ፣ ዘሪኡ ብዙሕ ክዓጽደላ ዝኽእል ምድሪ፣ ኣዝያ ዘይተድክሞ ምድሪ ግን ብቐሊሉ ሃብታም ዝኾነላ ምድሪ፣ ናብኣ ክትኣቱ፣ ኣብኣ ድማ ክትሕጎስ። ንሳ ስለ ዝሃበካ ድማ ንእግዚኣብሔር ኣምላኽካ ከተመስግኖ ኢኻ ኢልዎ። ንኣብርሃም ንምድሪ፣ ነዞም ደቂ እስራኤል ድማ ኣብ ዘዳግም ነታ ምድሪ፣ ነታ ንኣብርሃም ኪዳን ዝኣተወሉ ምድሪ። እምበኣር ጻውዒቶም ናብ ሓንቲ ውስንቲ ጂኦግራፊካሊ ዝተወሰነት ምድሪ እዩ ጻውዒቶም። ንዓኣ ንኽወርሱ እዩ ጻውዒት ናይ ደቂ እስራኤል፣ ጻውዒት ናይ ኣይሁድ። ስጋዕ ሕጂ ድማ ብዛዕባ እዮም ዝቃለሱ። ኣብ ዘፍጥረት 24 ድማ ንሱ ድማ በለ፣ ኣነ ግዙእ ኣብርሃም እየ ኢሉ። እቲ ግዙእ ኣብርሃም፣ እግዚኣብሔር ንጎይታይ ኣብዚሑ ባረኾን ኣዕበዮን። ሕጂ ራእይዎ እቲ በረኸት ብምንታይ ከም ዝምዘን። ኣባጊዕን ኣሓን ብሩርን ወርቅን ገላውን ኣግራድን ኣግማልን ኣእዱግን ከኣ ሂብዎ ኣሎ። እዚ እቲ በረኸቶም። እቲ በረኸት ናይ ኣይሁድ ከም በረኸት ዝቑጸር ብዝሒ ኣባጊዕ፣ ብዝሒ ኣሓ ወይ ድማ ንብረት፣ ሃብቲ፣ ስጋዊ ነገራት እዩ። እግዚኣብሔር ንጎይታይ ኣብዚሑ ባርኾ ይብል። ሓደ ካብ በረኸት ጌርና ክንቆጽሮ ንኽእል ኢና ኣብ ማሕበር። እሱ ግን ኣይኮነን እቲ በረኸት። እቲ ኣዝዩ ማሕበር ትልለየሉ በረኸት እቲ ሰማያዊ በረኸት እዩ። እቲ ንሕና ክንወርሶ ዘለና በረኸት፣ እቲ ኣብ ሰማያት ተኣሪምልና ዘሎ በረኸት፣ እቲ ጽባሕ ክንወርሶ ዘለና በረኸት፣ እቲ ሕጂ እውን ብመንፈስ ቅዱስ ኢንጆይ ንገብሮ በረኸት ደኣ እዩ እምበር፣ እዚ ምድራዊ በረኸት እዚ ኣይኮነን። ንዕኦም ግን ጻውዒቶም ናብዛ ምድሪ እዚኣ፣ በረኸቶም ምድራዊ እዩ። ኣብ ዘዳግም 28:7፣ እቶም ዝጸልኡኻ ጸላእትኻ እግዚኣብሔር ኣብ ቅድሜኻ ተሰዓርቲ ይገብሮም። ብሓንቲ መንገዲ ይመጹኻ፣ ኣብ ቅድሜኻ ድማ ብሸውዓተ መንገዲ ይሃድሙ ይብል። እዚ ንደቂ እስራኤል ዝተዋህበ ተስፋ እዩ። እዚ ተስፋ እዚ፣ እዚ ጻውዒት እዚ ንቤተ ክርስቲያን ኣይተዋህበን። ቤተ ክርስቲያን ናተይ ኢላ ክትሕዞ ወይ ድማ ሓደ ኣማኒ ነቶም ዝጸልኡኻ ጸላእትኻ እግዚኣብሔር ኣብ ቅድሜኻ ተሰዓርቲ ክገብሮም እዩ፣ ብሓንቲ መገዲ መጺኦም ከምኡ ዝብል ቃል የብልናን። ዝጸልኡኹም ፍተው እዩ ዝብለና መጽሓፍ ቅዱስ። ንዝረግሙኹም መርቑ ደኣ እምበር እዚ ዓይነት ተስፋ ኣይተዋህበናን። ስለዚ ኣይንሓዋውስ። ንመጽሓፍ ቅዱስና ፈሊና ኣጽኒዕና፣ እቲ ናይ ኣይሁድ ናይ ኣይሁድ፣ እቲ ንቤተ ክርስቲያን ወይ ንማሕበር ንማሕበር፣ እቲ ንዓና ዝኾነ ንዓና ክንከውን ኢና ተጸዊዕና። እግዚኣብሔር ዝተመስገነ። ብቕንዕና ንምቆሎ እቲ ጽሑፍ። ናይ ኣይሁድ ዝኾነ ናብ ኣይሁድ፣ ካብኡ ክንመሃር ከም ዘለና መጽሓፍ ቅዱስ ይምህረና እዩ። ነገር ግን ንሱ ትኽ ኢሉ ንዓና ዝምልከት ጉዳይ ኣይኮነን። ኣብ ዘዳግም 28:13 እግዚኣብሔር ርእሲ እምበር ጭራ ኣይገብረካን። እዚ ሓደ ተስፋ እዩ። ዝተዋህብዎ ጻውዒት፣ እዚ ጻውዒት እዚ ኣለዎም። ብላዕሊ ጥራይ ትኸውን እምበር ብታሕቲ ኣይትኸውንን። ዘዳግም 28:10። ከምኡ ዝበሃል ተስፋ ንማሕበር ኣይተዋህበን። ምእመን ኩሉ ርእሲ ክኸውን ከም ዘለዎ ብላዕሊ እምበር ብታሕቲ፣ ቤተ ክርስቲያን ብላዕሊ እምበር ብታሕቲ፣ ከምኡ ዝብል ነገር የብለን። ብዙሓት ምእመናን እንተለና መኖም ብላዕሊ መኖም ብታሕቲ ክኸውን እዩ። ኖ፣ ፍልልያት ኣለዉ። እዚ ንደቂ እስራኤል ከም ህዝቢ ዝተዋህቦም ተስፋ እዩ። እቲ ድርኺት ምድራዊ በረኸት እዩ ነይሩ። እቲ ድርኺት ኣብዚ ምድሪ እዚ ዝወርስዎ በረኸት እዩ ነይሩ። ብዛዕባ ማሕበር ክንርኢ ከለና ግን እቲ ድርኺት መንፈሳዊ በረኸት እዩ። ራእይዎ ብዛዕባ ማሕበር ቀስ እንዳበልና ሓደ ሓደ ሓሳባት ክንርኢ ኢና። ፈጺሙ ይፈላለ እዩ። ስለዚ እቲ ንዓና ዝተዋህበ ተስፋ፣ እቲ ንዓና ዝተዋህበ፣ እቲ ንሕና ተጸዋዕናሉ ጻውዒት ንዕኡ ሒዝና ደኣ ኢና ክንጎይ ዘለና እምበር ናይ ኣይሁድ ጻውዒት፣ ናይ ኣይሁድ ተስፋ፣ ናይ ኣይሁድ ሕጋጋት፣ ናይ ኣይሁድ ዝተዋህበ፣ ወላ ሓንቲ ነገር ንዓና ዝምልከት ጉዳይ ኣይኮነን። ኣብኡ ኮለል ክንብል ከለና ድማ ኢና ኸዓ እቲ ቀንዲ ናይ እግዚኣብሔር ሓሳባት ኣብ ህይወትና ንኸይፍጸም ኮለል ነብሎ። ኣብ መጽሓፍ ቅዱስና ኣብ ዕብራውያን 3:1 እንታይ ይብል? ስለዚ ኸዓ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ ይብል። ንኣብርሃም ናብዛ ርእየካ ምድሪ ኣቢልካ ውጻእ ይብል። ኣብዚ ግን ንዓና ግን ካብቲ ሰማያዊ ጽዋዓ ግደ ዘለኩም፣ ጻውዒትና ሰማያዊ ደኣ እዩ እምበር ምድራዊ ጻውዒት የብልና። ኣብዚ ምድሪ እዚ ክንሓፍሶ ዘለና፣ ኣብዚ ምድሪ እዚ ክንወርሶ ዘለና ጉዳይ ኣብ መጽሓፍ ቅዱስና ኣይተጻሕፈን። ኣብዚ ምድሪ እዚ ኦፍ ኮርስ ኣብ ምድሪ ክሳዕ ዘለና ከም ኩሉ ሰብ፣ ከም ኩሎም ኣህዛብ፣ ከም ኩሎም ደቂ ሰባት ክንወርሶን ክህልወናን ዘለዎ ነገራት ኣሎ። ግን እቲ ፐርፐዝ ናይ እግዚኣብሔር ዕላማ ሰማያዊ ደኣ እዩ እምበር ምድራዊ ኣይኮነን። ኣብ ምድሪ ክሓልፈልና የብሉን፣ ድኻታት ኮይና ንበር። ኖ፣ ኣይኮነን። ከምኡ ይኮነን እቲ ሓሳባተይ። ግን ንዕኡ ይተጸዋዕና። ጻውዒትና ነቲ ሰማያዊ ደኣ እምበር ነቲ ምድራዊ ኣይኮነን። እግዚኣብሔር ዝተመስገነ ይኹን። ንሕና ግን ሃገርና ኣብ ሰማያት እያ ይብል። ንደቂ እስራኤል ክዛረቦም ከሎ ግን ምድሪ ትኹዕተላ፣ ሓፂን ትኹዕተላ፣ ከምዚ ትኾነላ፣ ከምዚ ትኾነላ ምድሪ ክህበካ እያ፣ ኣብኡ ድማ ክትሕጎስ፣ ኣብኡ ድማ ክተመስግነኒ ኢኻ ይብል። ንዓና ግን እንታይ እዩ ዝብለ? ንሕና ግን ሃገርና ኣብ ሰማያት እያ። ሃገርናስ ኣብ ሰማያት እያ። ካብኣ ከዓ ጎይታና የሱስ ክርስቶስ መድሓኒና ንጽበ ኣለና። ፊልጵ 3:20 ከምኡ ይብል። ከምኡውን ኣብ ማቴዎስ 8:20 የሱስ ድማ ንወኻሩ ጉድጓድ ኣለወን፣ ንኣዕዋፍ ሰማይ ድማ ዘጽልላሉ፣ ንወዲ ሰብ ግና ርእሱ ዘጽልለሉ እኳ የብሉን ይብለና። እቲ መራሒና ንብሎ፣ እቲ ንዓና ኣርኣያ ክኾነና ዘለዎ ጎይታና የሱስ ክርስቶስ ክዛረብ ከሎ፣ ንወዲ ሰብ ግና ርእሱ ዘጽልለላ እኳ የብሉን ኢሉ። ብንውንኖ ብዝህልወና ሃብቲ መንፈሳውነትና ኣይምዘንን እዩ። እቲ ምስ ኣምላኽ ዘለና ሪሌሽንሽፕ በዚ ኣይምዘንን እዩ። ምኽንያቱ ብዙሓት ናይ ኣምላኽ ሰባት ኣብ እስሪ ቤት ኣለዉ። ብዙሓት ዓበይቲ ኣብዚ ምድሪ እዚ ብድኽነት ሓሊፎም። መምዘኒና ንሱ ኣይኮነን እምበር ሃብቲ ኣይምልከተናን ኣይኮነን እቲ ሓሳባተይ። ንደቂ እስራኤል ግን እቲ ፃውዒቶም ንክህብትሙ እዩ። እቲ ፃውዒቶም መሬት ንክወርሱ እዩ። እቲ ፃውዒቶም ገዛእቲ ንክኾኑ ኣብ ዓለም እዩ። ብፃውዒት ንፈላለ ኢና። ስለዚ እቲ ንዕኦም ዝተዋህበ ሓሳባት ንዓና ጌርና ወሲድና ከይንስሕት ኢና ነቲ ቃል እግዚኣብሔር ብቕንዕና ንምቀሎ ንብል ዘለና። ኣብ ሓድሽ ኪዳን ዘይተዋህበና ራእዩ ኣብ ቀዳማይ ቆሮንጦስ፣ ኣብ ቀዳማይ ጴጥሮስ 1:4፣ እቲ ንዘይሓልፍ፣ ዘይረክስ፣ ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ይብለና። እቲ ርስትናስ ኣበይ እዩ ዘሎ? ኣብ ሰማያት ተኣርኒቡ ዘሎ። እቲ ልብና ክሕዞ ዘለዎ፣ ኣእምሮናን ቀልብናን ክወርሶ ዘለዎ፣ እቲ ኣብ ሰማያት ተኣርኒብልና ዘሎ። ንማሕበር እምበኣር ኣብ ሰማያት እዩ ተኣርኒብልና ዘሎ። ኣብዚ ምድሪ እዚ ኸ ክትወርስ ኣለዋ፣ ክህልዋ ኣለዎ ዶ? ይሃልዋ፣ ግን ንሱ ይኮነን መምዘኒያ። ኣማኒ ስለ ዝኾነ ጥራይ ድዩ ዝህብትም ኣብዚ ምድሪ እዚ? ነው። ኣማኒ ክህብትም እኳ እንተለዎ። ድኽነት ሓደ ከም በረኸት ጌርና እኳ ክንቆጽሮ እንተዘይከኣልና፣ ግን ሃብቲ እውን መለክዒ ናይ በረኸት ኣይኮነን። መለክዒ ናይ መንፈሳውነት ኣይኮነን። ኣብ ደቂ እስራኤል ግን ከምኡ እዩ ነይሩ። እንተ ደኣ ተኣዚዞም፣ እንተ ደኣ ቃሉ ሰሚዖም፣ እንተ ደኣ ንዕኡ ኪዳኑ ሓልዮም፣ ክህብትሙ፣ ክዓብዩ፣ ክወርሱ እዩ እቲ መለክዒኦም ነይሩ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ይብል ኣብ ቀዳማይ ጴጥሮስ። ኣብ ቀዳማይ ቆሮንጦስ 4:11 ኸዓ ክሳዕ ሕጂ ንጠሚ ይብል ጳውሎስ። ንጸምእ፣ ንዓርቕ፣ ንግፋዕ ኣለና። ማሕደር እውን የብልና። ልክዕ ከምታ ጎይታና የሱስ ክርስቶስ ዝበላ። የሱስ ንወኻሩ ጉድጓድ ንዕዋፍ ከዓ ዘጽልላሉ ኣለወን ኢሉ። ንወዲ ሰብ ግን ርእሱ እኳ ዝኽድመን ዘጽልለለ ወላ ሓንቲ ይብሉን። ጳውሎስ ከዓ ከምኡ ይብል ኣሎ። ክሳዕ ሕጂ ንጠሚ፣ ንጸምእ፣ ንዓርቕ፣ ንግፋዕ ኣለና። ማሕደር እውን የብልናን። ደቂ እስራኤል ግን ናብ ከመይ ዓይነት ምድሪ ከም ደውርሶም፣ እንታይ ዓይነት ሃብቲ ከም ዝህልዎም፣ እቲ ጻውዒት እምበኣር ይፈላለ እዩ። ኣነ ግዙእ ኣብርሃም እየ፣ እግዚኣብሔር ንኣብርሃም ብባጊዕ፣ ብኣሓ፣ ብኣግራድ፣ ብባሮት፣ ብኩሉ ባሪኽዎ እዩ ኢሉ ይዛረብ፣ ብበረኸቱ ክዛረብ ከሎ ማለት እዩ። ኣብዚ ግን ንዓና እንታይ ኢሉ ተጻሒፍልና ኣሎ? ኣብ ያዕቆብ 2:5፣ ስምዑ፣ ብእምነት ክትህብትሙ ይብል። ነቶም ዘፍቅርዎም ተስፋ ዝገብረላ መንግስቲ ከዓ ክትወርሱ ኢሉ ዶ ኣምላኽ ነቶም ድኻታት እዛ ዓለም እዚኣ ኣይሓረዮምን? ኣብዚ ትሕርየት ረእዩ። ነቶም ድኻታት እዛ ዓለም እዚኣ እግዚኣብሔር ክሓርዮም፣ እቲ ጻውዒት ረእዩ። ብእምነት ምእንትን ክህብትሙ፣ ነቶም ዘፍቅርዎም ተስፋ ዘገልግለላ መንግስቲ ከዓ ክወርሱ ኢሉ ዶ ኣምላኽ ነቶም ድኻታት ኣይሓረዮምን? ሕርየት እግዚኣብሔር ክጽዋዓና ከሎ ንሃብቲ ኢሉ ኣይጸዋዓናን፣ ንድኽነት ኢሉ እውን ኣይጸዋዓናን። ነቲ ሰማያዊ በረኸት ኢሉ ይጸዊዕና እግዚኣብሔር፣ ብእምነት ክውረስ ዘለዎ ሰማያዊ በረኸት። ኣብ ናይ ኣይሁድ ነቶም ዝለዓሉኻ ጸላእትኻ እግዚኣብሔር ብሓንቲ መንገዲ መጺኦም ብሸውዓተ መንገዲ ከም ዝሃድሙ ክገብሮም ይብለካ። ንማሕበር ግን እንታይ ኢልዋ? ካብ ቤት ጸሎቶም ከውፅኡኹም እዮም። እረ ዝቐትልኹም ዘበለስ ንኣምላኽ ኣገልግሎት የቕርቡ ከም ዘሎ ዝመስሎም ግዜ ክትመጽእ እያ። ክትስጎጉ ኢኹም። ንኣምላኽ የገልግሉ ከም ዘለዉ ዝመስሎም ግዜ ክትመጽእ እያ፣ ካብ ቤት ጸሎቶም ክሰጉኹም ከለዉ። ንኣይሁ ግን ብሓደ መንገዲ ይመፁ ጸላእትኻ ብሸውዓተ መንገዲ ከተባርሮም ኢኻ እዩ ዝብል። እቲ ተስፋ፣ እቲ ጻውዒትና በበይኑ እዩ፣ እቲ ተስፋ በበይኑ እዩ፣ እቲ ዝተዋህበና በበይኑ እዩ። ስለዚ እዚ ናይ ኣይሁድ ሒዛ ቤተ ክርስቲያን ክትከይድ ሓደ ኣማኒ ነዚ ንኣይሁድ ዝተዋህበ ተስፋታት ተሸኪሙ ኣብዚ ምድሪ እዚ ክመላለስ እንተፈቲኑ፣ ካብ ኣብርሃም ዝተወልደ፣ ካብ ያዕቆብ ዝተወልደ ክሳዕ ዘይኮነ፣ እቲ ትእዛዛት፣ እቲ ሕጊ፣ እቲ ተስፋ ንዕኡ ኣይምልከትን። ዘይምልከተካ፣ ዘይናትካ ሒዝካ ምጉያይ። እግዚኣብሔር ዝተመስገነ ይኹን። ርእሲ ደኣ እምበር ጭራ ኣይገብረካን ይብል። ኣብ ዘዳግም 28። ርእሲ ክንብል ከለና ንኣይሁዳውያን ዝተዋህበ ሕጊ ርእሲ ንክኾኑ ዝተዋህቦም ተስፋን ዝተፀውዕሉ ፃውዒትን። ኣብ ሓድሽ ኪዳን ግን ከምኡ ኣይብልን። እንተ ደኣ ኣብ ማቴዎስ 18:4 ርኢናዮ፣ እቲ ከምዚ ቆልዓ እዚ ርእሱ ዘትሕት ንሱ እዩ ኣብ መንግስተ ሰማያት ዝበልጽ ይብለና። ኣብ ሓድሽ ኪዳን ወይ ድማ ንማሕበር ዝተዋህባ እንተልዩ ትሕት ክትብል፣ ትሕት ብዝበለትሉ ቁፅሪ ከዓ እግዚኣብሔር ኣብ መንግስተ ሰማያት ትበልጽ ክገብረካ እንድሕር ኮይኑስ ትሕት ክትብል ከለኻ እዩ። ንርእሲ ንክትጥምት፣ ርእሲ ርእሲ ክትከውን ምድላይካ ኣይኮነን። ስለዚ እቲ ፃውዒት እቲ ምድራዊ እዩ። እቲ ፃውዒት እቲ ንኣይሁድ ዝተዋህበ ወይ ድማ እቲ ተስፋ ብምሉኡ ናይ ሓድሽ ኪዳናዊ ኣተሓሳስባ ዝኸውን ዓይነት ኣይኮነን። እቲ ድርኺት ምድራዊ እዩ ናታቶም። እቲ ድርኺት ናይ ማሕበር ግን መንፈሳውን ሰማያውን እዩ። ኩሉ እቲ ኣቓልቦ ወይ ኩሉ እቲ ሕመረት ናይቲ ሓሳባት ኣብ ሰማያት ክወርስዎ ዘለዎም፣ ኣብ ሰማያት ክኾንዎ ዘለዎም፣ ሰማያዊ ዝኾነ ውርሻ፣ ሰማያዊ ዝኾነ ሓሳባት፣ ሰማያዊ ዝኾነ ህይወት፣ ኩሉ ምስ ሰማያት ዝተተሓሓዘ ደኣ እምበር ምስ ምድሪ ዝተተሓሓዘ ፃውዒት የብልና። ስለዚ በዚ ከምዚ እምበኣር ንኣይሁድ ንኣህዛብ ኮነ ወይ ድማ ንማሕበር ኣምላኽ መዐንቀፊ ኣይኮንኩን ዝበለ ጳውሎስ እግዚኣብሔር ዝተመስገነ ይኹን። ስለዚ በበይኖም እዮም። በበይኖም ክሳዕ ዝኾኑ ድማ በበይኑ ዝኾነ ፃውዒት፣ በበይኑ ዝኾነ ተስፋ፣ በበይኑ ዝኾነ መሰል ኣለዎ። ኣብ ዘይመሰልካ፣ ኣብ ዘይፃውዒትካ፣ ኣብ ዘይተስፋኻ ኣይትንበር። ነቲ ቃል እግዚኣብሔር ብቕንዕና ምቐሎ። እቲ ንዓኻ ዝኸውን ንዓኻ፣ እቲ ንዓኺ ዝኸውን ንዓኺ፣ እቲ ንዓኻ ዘይኮነ ኸዓ ንዓኻ ኣይኮነን። ካብ ኣይሁድ፣ ካብ ብሉይ ኪዳን ክንመሃረሉ ዘለና 1100 ነጥብታት ኣሎ። ነገር ግን ቀጥታ ንዓና ዘየገልግል ክኸውን ይኽእል እዩ። ኣብታ ማሕበር ኣይሁድ ኣህዛብን ዝብል ፍልልያት ኣብቂዒ እዩ። ኣይሁድ ኮነ ኣህዛብ ብምሉኣቶም ንጎይታና የሱስ ክርስቶስ ተቐቢሎም እዮም ናብታ ማሕበር ዝኣትዉ። እታ ማሕበር እምበኣር ንኣይሁድ ንኣህዛብን እትዓርቕ ባይታ እያ። ካብቶም ኣህዛብ ወይ ካብቶም ኣይሁድ ንኹላቶም ብማዕረ ንየሱስ ክርስቶስ ከም ናይ ግሊ መድሓኒኦም ተቐቢሎም ህይወቶም ንኣምላኽ ኣረኪቦም ዝነበሮም ኩሉ ሓጢኣት ተሓፂቡ ተሓዲግሎም ናብዚ ዓመተ ጸጋ ዓመተ ምሕረት ዝመፁ ሰባት እዮም። ክልቲኦም ማዕረ እዮም ዝረኣዩ ኣብ ማሕበር። ስለዚ ኣይሁዳዊ ኮይኑ ጸኒሑ ወይ ኣህዛብ ኮይኑ ጸኒሑ፣ ኣረሜን ኮይኑ ጸኒሑ ናብታ ማሕበር ምስ መጸ ግን ንኹሉ ሰብ ማዕረ መሰል ዘለዎ ባይታ እያ ትህቦ። እግዚኣብሔር ዝተመስገነ። እታ ማሕበር ፍልይቲ እያ። እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንጦስ 12:13 ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና ንሕና ኩላህና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና ይብል። ኣብ ማሕበር እዩ እዚ ሓሳባት እዚ ዘሎ። ኣብ ኣይሁድ ከምኡ ኣይኮነን። ብዓለም ዘሎ ብምሉኡ ኣይሁድ ይኹን ወይ ጽርኣውያን ይኹን ወይ ድማ ባሮት ይኹን ወይ ድማ ጭዋታት ይኹን ብሕብሪ ተፈላለ፣ ብትምህርቲ ተፈላለ፣ ብድላይካ ዝተፈላለኻ ኹን ሓደ መንፈስ ኢኻ ትሰቲ። ሓደ ዓይነት ትሪትመንት እዩ ዘለካ። እታ ማሕበር ፍልይቲ እያ። እግዚኣብሔር ዝተመስገነ ይኹን። ኣብ ገላትያ 3:28 ኩልኻትኩም ብክርስቶስ የሱስ ሓደ ኢኹም ይብለና። ምኽንያቱ ኣብ ማሕበር ኢኳሊቲ ኣሎ። ርእስን ታሕትን ዝበሃል ጭራ ክኸውን እቲ ሓደ ኻ ርእሲ ክኸውን ዝበሃል ነገር የለን። ኢኳሊቲ ኣሎ። ኩላትኩም ብክርስቶስ የሱስ ሓደ ኢኹም እሞ በዚ ኣይሁዳዊ ጽርኣዊ የልቦን፣ በዚ ባርያ ወይስ ጭዋ ዝበሃል የልቦን፣ በዚ ተባዕታይ ወይስ ኣንስታይ የለን። ፍልይቲ እያ እዚኣ። ካብ ናይ ኣይሁድ ኣተሓሳስባ፣ ካብ ናይ ኣይሁድ ተስፋ፣ ካብ ናይ ኣይሁድ ጻውዒት ዝተፈልየት ኣብዚ ምድሪ እዚ ኣብ ግብረ ሃዋርያት ምዕራፍ 2 ዝተገልጸት ፍልይቲ ማሕበር እያ። ንዓኣ ዝተዋህበ ተስፋ ንዓኣ እዩ ተዋሂቡ። እቲ ንኣይሁድ ዝተዋህበ ተስፋ ንዓኣ ኣይተዋህበን። እግዚኣብሔር ዝተመስገነ ይኹን። ኣብ ኤፌሶን 2:14 ንሱ ነዞም ክልተስ ሓደ ዝገበረ፣ እቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና ይብሎ ንጎይታ የሱስ ክርስቶስ ክገልጾ ከሎ፣ እቲ ብምሉኡ ናይ ኣይሁድ ናይ ኣህዛብ ፍልልያት፣ ኣብ መንጎ ዝነበረ ጽልኢ፣ ዘይምቅርራብ፣ ሰላም ዘይምብሃል፣ ኣብ መንጎ ባርያን ኣብ መንጎ ጭዋን፣ ኣብ መንጎ ተባዕታይን ኣብ መንጎ ተንስተይትን ዝነበረ መዓት፣ ኣብ ደቂ ሰባት ዝነበረ ፍልልያት፣ ርእስን ታሕትን ጭራን ጭራን ዝነበረሉ ኩሉ ጉዳያት ሰላም ክገብር ዝመፀ ሓሳባት ኣምላኽ ናይ ቤተ ክርስቲያን ሓሳብ እዩ። የሱስ ክርስቶስ ንማሕበረይ ኣብቲ ምግላጽ ክርስቶስ ወዲ ህያው ኣምላኽ እዩ ዝብል ምግላጽ ኣብኡ ክተኽለያ እየ ምስ በለ፣ ኣብኡ ዝተተኽለ ዘበለ ብምሉኡ ኢኳሊቲ ረኺቡ። እግዚኣብሔር ዝተመስገነ ይኹን። ሃሌሉያ። ኢኳሊቲ ረኺቡ። ንዓና ክዛረበና ከሎ ቀደም ኣህዛብ ነይርኩም ይብሎም። ነቶም ኣይሁድ እውን ካሊእ ይብሎም። ቀደም እዩ ግን እዚ ሕጂ ኣይኮነን። እግዚኣብሔር ይመስገን። እምበኣር ብፃውዒት ንፈላለየና፣ ብመሰል እውን ንፈላለየና፣ ብሕጋጋት ከዓ ንፈላለየና። እዚኣ ዘለሃኒ ሓሳባት ገሊፀ ክውድእ። ብሕጋጋት ንፈላለየና፣ በበይንና ኢና። ንኣይሁድ ዝተዋህበ ሕጊ፣ ንኣህዛብ ዝተዋህበ ሕጊ እኳ የለን፣ ንማሕበር ዝተዋህበ ሕግን በበይኑ እዩ። ሕጂ ኣብ መንጎ ኣህዛብን ኣብ መንጎ ኣይሁድን ኣብ መንጎ ማሕበር ኣምላኽን ፈላሊና ንርኣዮ። ከምዚ ይብል፣ ንእስራኤላውያን ክወሃብ ከሎ፣ እግዚኣብሔር ኣምላኽካ ናብታ ክትወርሳ እትኣትዋ ዘለኻ ምድሪ ምስ ኣእተወካ፣ ብዙሓት ህዝብታት እውን ኣብ ቅድሜኻ ምስ ሰጎገልካ፣ እግዚኣብሔር ኣምላኽካ ኣሕሊፉ ምስ ሃበካ እሞ ምስ ወቓዕካዮም ፈጺምካ ኣጥፋእዮም። ኪዳን ኣይትተኣታተወሎም፣ ኣይትምሓሮም እውን። ዘዳግም 7 ካብ 1 ክሳዕ 2። ነቶም ኣህዛብ ኣይትምሓሮም፣ ምስኦም ኪዳን ኣይትእቶ፣ ምሕረት ኣይትግበረሎም፣ ፈጺምካ ኣጥፋእዮም እዩ ዝብል። ምስኦም ርክብ ዝበሃል ኣይሃልወካ፣ ፎቕ በሎም። ጎይታ የሱስ ክርስቶስ ግን ንማሕበር እንታይ ኢልዋ? ኣነ ግን ኣብለኩም ኣለኹ፣ ጸላእትኹም ፍተው፣ ዝረግምኹም መርቑ፣ ንዝጸልእኹም ጽቡቕ ግበሩ፣ ስለቶም ዝጸርፍኹምን ዝሰጉኹምን ጸልዩ። እዚ ግን ንማሕበር ዝተዋህበ እዩ። ራእይዎ እቲ ፍልልያት። ብሕጋጋት እውን ንፈላለ፣ ብተስፋ ንፈላለ፣ ብጻውዒት ንፈላለ፣ ብሕጋጋት ከዓ ንፈላለ ኢና። ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ፣ ኣብ ክንዲ ኢድ ኢድ፣ ኣብ ክንዲ እግሪ እግሪ፣ ኣብ ክንዲ ምንዳድ ምንዳድ፣ ኣብ ክንዲ ቁስሊ ቁስሊ፣ ኣብ ክንዲ ሕበጥ ሕበጥ ኢልዎ። ንዘሕበጠካ ሕብጦ፣ ንዘንደደካ ንድዶ፣ ንዝሰበረካ ስበሮ። እዚ ሕጊ እዩ። ጋዕ ሕጂ ኣብ ገለገለ ሃገራት ኣዕራብ ዝሰርሕ ዘሎ ሕጊ እዩ። ንማሕበር ክዛረባ ከሎ ግን እንዳተጸረፍና ንውቃዕ፣ እናሰጎጉና ንዕገስ፣ እናተሓሜና ንምዕድ ኣሎና ይብል ጳውሎስ። ከምኡ እውን ማቴዎስ እንታይ ይብል? ኣነ ግን ኣብለኩም ኣለኹ፣ ንኽፉእ ኣይትቃወምዎ። የማነይቲ መትልሕካ ንዝወቕዓካ ግና እታ ካልአይቲ እውን ምለሰሉ። ጎይታ ከምኣ ምስ በለ ጳውሎስ ክዛረብ ከሎ እንዳተጸረፍና ንምርቕ፣ እንዳሰጎጉና ንዕገስ፣ እናተሓሜና ንምዕድ ኣለና ኢሉ። ምሕማይ ኣሎ፣ ምዝጓጓ ኣሎ፣ ምጽራፍ ኣሎ፣ ግን እቲ ግብረ መልሲ ናትካ እቲ ዘ ኦፖዚት እዩ ዝኸውን። እዚ ንማሕበር ዝተዋህበ ተስፋን ንማሕበር ዝተዋህበ ሕግን ንማሕበር ዝተዋህበ ጻውዒትን ንማሕበር ዝተዋህበ መሰልን ምስቲ ንኣይሁድ ዝተዋህበ መሰል፣ ምስቲ ንኣይሁድ ዝተዋህበ ጻውዒት፣ ምስቲ ንኣይሁድ ዝተዋህበ ሕጋጋት ኣዝዩ ይፈላለ እዩ። እዚ መቒልና ንርኣዮ። ንማሕበር ዝተዋህበ ንማሕበር እዩ፣ ንኣይሁድ ዝተዋህበ ንኣይሁድ እዩ። ጎይታ ይባርኽኩም። ኣብ ዝመጽእ ድማ ክንራኸብ ኢና። ጎይታ ዕዚዙ ይባርኽኩም። ተባረኹ።